ሮቤል ይበሃል። ኣብ ካናዳ እየ ዝቕመጥ። ቅድሚ ዝተወሰነ ዓመተይ ካብ እስራኤል ናብ ካናዳ ኣትየ። ናብ ካናዳ ክሓልፍ ቀንዲ ምኽንያተይ ተመርዕየ ክምለስ ስለ ዝኽእለኒ እምበር፣ ካብ እስራኤል ክወጽእ እኳ ሓሳብ ኣይነበረንን። ምኽንያቱ ስራሕ ይኹን መነባብሮ ኣብቲ ዝለመድክዎ፣ ማለት ኣብ እስራኤል እየ ዝመርጽ። ኮይኑ ግን ተመርዒኻ ፕሮሰስ ንምግባር ኣብ ካናዳ እዩ ዝሕሸ። ካናዳ ንምንባሩ ጥዑም እኳ እንተኾነ፣ ስራሕ ግን ከም ልብኻ ኣይትረክብን ኢኻ። ንዓይ ዝኸበደኒ ኣብ መጀመርያ እውን ንሱ እዩ ነይሩ። ሓቂ ዘረባ ኣነ ብፍቓደይ ኣይምመጻኹን ነይረ፣ ናይ ስድራይን ቀረብተይን ድፍኢት እምበር። ንሳቶም ክምርዖ እዮም ኩሉ ግዜ ዝመኽሩኒ። ኣነ እውን ጸሊኤ ኣይኮንኩን፣ ንዓይ ትሰማማዕ ስለ ዝሰኣንኩ እምበር። ኣደይ ባዕለይ ከምጠልካዮ ዝወደያ ትብለኒ። ክምርዖ ምሒር ድሌት እዩ ዘለዋ። ኣነ እውን ንድሌታ ክኸውን ካብ ልበይ ዝምነ። ቅድሚ ሕጂ ኣፍቀርቲ ነይረናኒ እየን። ገሊኤን ጠባየን፣ ገሊኤን ከኣ ኣተሓሳስበን ከምቲ ኣነ ዝደልዮ ኣይኮነን። ምስ ሃይማኖት ዘለወን ርክብ እሞ ዜሮ እዩ። ሓቂ ዘረባ ኣነ ቀዳማይ ዝሰርዖ ኣብ ሃይማኖታ ጽንዕትን መኽበሪትን እየ። ቀዳማይ ረቋሒ ናተይ እውን ንሱ እዩ። ካልእ እኳ ጻዕሪ ይደሊ እምበር ዝስተኻኸል ኢለ እየ ዝሓስብ። ናብ ካናዳ ገና እትው ምስ በልኩ እዩ ካብ ፈተውተይ ከነማጠልካ ክብሉኒ ዝጀመሩ። ሓቂ ዘረባ ኣነ እውን ጠባየይን ምስ ሰብ ዘለኒ ርክብን ጽቡቕ እዩ። ቀረብተይ ዝኾኑ ኩሎም ምስ ሓፍቶም ኮነ ዘመዶም ተማጽሎ እዮም ዝሓቱኒ። ኣነ ግን መጀመርታ ህይወተይ ክሰርዕ ስለ ዘለኒ ክጸንሕ እየ ዝብሎም ነይረ። ምስ ኣብ ኣዲስ ኣበባ ዘላ ጓል ሓትነይ ኩሉ እየ ዘዕልላ። ስለ ዘለኒ መደብ እንታይ ዓይነት ጓል ይፈቱ ኩሉ እያ ትፈልጥ። ጓል ሓትነይ ንፍዕትን ለባምን ብምዃና ከም ሓፍተይን ከም ዓርከይን ኩሉ እየ ዘዕልላን ዘማኽራን። መደባተይ ስለ ትፈልጥ እውን ወላ ሓንቲ ኣይበለትንን ነይራ። ኣብዚ ዓዲ ቁሩብ ክረጋጋእ ምስ ጀመርኩ ግን ብዛዕባ ኣብ ጎረቤታ ዘላ ጓል እያ ክትዕልለኒ ጀሚራ። ንሳ ከም ትብለኒ እውን ከምታ ኣነ ዝደልያ ጓል እያ። ማለት ጠባያ ርግዕትን ለባምን እንትርፎ ጽቡቕ ሕማቕ ካብ ልሳና ዘይተውጽእ። ሃይማኖታ እውን ጽንዕትን መኽበሪትን ከም ዝኾነት እያ ትነግረኒ። ኣብ ዝደወለትለይ ቁጽሪ እውን ግደፍ እዛ ጓል ከይተምልጠካ፣ ዕንይንይ ኣይትበል፣ ሕጂ ወስን ደለይትኣ ብዙሓት እዮም እያ ትብለኒ። ኣነ ድማ በሊ ሕራይ ደሓን ናምበራ ስደድለይ እሞ ንዓኣ እውን ንገርያ፣ ምናልባት ካልእ መደብ ከይህልዋ ወይ እውን ድሌት ዘይብላ ከይትኸውን ይብላ። ብዛዕባኣ ጸገም የብልካን ወዲ ሓትነይ፣ ኩሉ ነጊረያ እየ፣ ቴሌፎንካ ጥራይ እያ ትጽበ ዘላ ትብለኒ እሞ፣ እዋእ ድሌት እንተሃልይዋስ ጽቡቕ ኢለ ድማ ይድውለላ። ካብ ሰላምታ ዝሓለፈ ዕላል ኣይዕለልናን። ከምቲ ዝበለትኒ ርግዕ ዝበለትን ቃላታ ቁጥብ ኣቢላ ትዛረብን እያ። ኣነ እውን መጀመርያ ግዲ ኮይኑስ ብዙሕ ዕላል ኣይመጸለይን። ብድሕሪ እዚ እውን ይድውለላ፣ ነዕልል፣ ዘይከም መጀመርያ ጽቡቕ ኣዕለልና። ስለ ትፈትዎምን ትጸልኦምን ነገራት፣ ከምኡ እውን ስለ ዘለዋ መደባትን ከምዚ እናበልና ብዙሕ ምዕላልን ምልምማድን ጀሚርና። ንሓጺር ሰዓት ከዕልላ ዝሓሰብክዎ ዳርጋ 5 ሰዓታት ነዕልል። ካብ ኩሉ ዘይምኖ ዕላል እዩ ዘለዋ። ምልምማድ ዘምጽኦ እኳ ከይደወልኩላ እንተውዒለ ቀጨውጨው እናበለኒ እየ ዝውዕል። ካብ ስራሕ ወጺኤ ክሳብ ዝድውለላ ዓቕሊ እየ ዝስእን። ርክብና እናጠንከረ ምስ ከደ ድማ ካብዚ ንላዕሊ ምጽባይ ዘድሊ ኮይኑ ስለ ዘይተሰምዓኒ ናታ ድሌተይ ክሓትት መሪጸ። ንመርዓ ድልውቲ ዲኺ ኢለ ድማ ሓተትክዋ። ንሳ ድማ ካብ መጀመርያ እውን ሓሳበይ ንሱ እዩ ነይሩ። ፍቓደኛ እየ ትብለኒ። ኣነ እውን ከምታ ዝደልያ ጓል ረኺበ ኢለ ብጣዕሚ ተሓጒሰ። ናብ ኣዲስ ኣበባ ዝኸደሉ መዓልቲ ድማ ቆሪጸ። ንስድራይ እውን ካብ ኤርትራ ናብ ኣዲስ ኣበባ ከም ዝመጹ ገይረዮም። ስድራይ ቀዲሞምኒ ስለ ዝኣተዉ ድማ እቲ መዓልቲ መርዓና ወሲኖም እዮም ጸኒሖምኒ። ኣነ እውን ኣይጸናሕኩን ኣትየ ምስ ስድራይን ሕጽይተይን ተራኸብኩ። ብጣዕሚ ደስ ኢሉኒ። ብኣካል እውን ዝወጻ የብላን፣ ጽብቕትን ምቕልልትን እያ። ቅድሚ መርዓና ድማ ወጺና ንዘናጋዕ ነዕልል። ዘድልያ እንተሎ ኩሉ ክትነግረኒ ከም ዘለዋ ይነግራ። ንሳ ግን ደሓን ብዙሕ ኣድላይ ኣይኮነን፣ ገንዘብካ ኸኣ መርዓ ከተሕልፈሉ ስለ ዝኾንካ ብዙሕ ኣይተውጽእ ብምባል እያ ሓልዮታ ከተርእየኒ ዝጀመረት። ተሓልየለይ ስለ ዝረኸብኩ ድማ ተመስገን ኣምላኸይ በልኩ። ዕለት መርዓና ኣኺሉ ከምቲ ባህልና መሰረት መርዓ ጌርና ብጣዕሚ ደስ ዝብል መርዓ ኮይኑልና። ሕጹኖት ድማ ኮነ። ድንግል ዘይምዃና ብጣዕሚ እኳ እንተተገረምኩ ግን ብዙሕ ኣይተገደስኩላን። ግን ከኣ ከምቲ ትሕትን ርግእትን ምዃና ኣይተጸበኹን። ኮይኑ ግን ብዙሕ ኣይተገደስኩን። ምኽንያቱ ኣነ ውሽጣዊ ልቦናኣ እምበር ኣብ ሓንቲ ለይቲ ዝፈርስ ድንግልናኣስ ብዙሕ ኣይተገደስኩን። በቲ ኮነ በቲ ሕጉስ እየ ነይረ። የግዳስ ንሳ ግን ጽቡቕ ገጽ ኣይረኣኹላን። ወረ መዓልቲ እናወሰኸ ምስ ከደስ ድሌት ዘለዋ እያ ትመስል። ዋእ ዓው ኢልካ ዘረባይን ግልጽነተይን ደኣ ዘይፈተወቶ? እንታይ ደኣ ኮይና እያ በልኩ ድማ ብውሽጠይ። ኣብ መጀመርያ እኳ ክሓታ ኣይደፈርኩን፣ ምስ ደጋገመቶ ግን ክሓታ እየ ወሲነ። እንታይ ከም ዝኾነት ሓተትክዋ። ጥራይ ወላ ሓንቲ ኣይኮንኩን፣ ሱቕ ኢለ እያ ትብለኒ። ኣነ ግን ዝኾነ ደስ ዘይበላ ነገር ከም ዘሎ እዩ ተረዲእኒ። ኮይኑ ግን እንድሕር ዘይነጊራትኒ ብኸመይ ክፈልጥ? ኣነ ዘጉደልክዎ ይኹን ዝተዛረብክዎ ሕማቕ እንተሎ እየ ዝሓስብ ነይረ። ወላ ሓንቲ ግን ክመጸለይ ኣይከኣለን። ብኸምዚ ብዙሕ ስለ ዝገበርና ድማ ዓቕለይ ጸቢቡኒ ንጓል ሓትነይ ንኽትሓታ እየ ነጊረያ። ዘለዋ ቅርርብ ጽቡቕ ስለ ዝኾነ ክትነግራ ትኽእል እያ ኢለ ሓሲበ። ከምቲ ዝበልክዎ እውን ጓል ሓትነይ እንታይ ከም ዝኾነት ትሓታ እሞ መጀመርያ እኳ ክትነግረኒ ኣይደለየትን። ደሓር ምስ ደጋገምኩላ ግን ወላ ሓንቲ ከሐጉሰኒ ኣይከኣለን። ኣብ ዓራት ከዕግበኒ ኣይከኣለን ከም ዝበለታ ትነግረኒ። ከምኡ ምስ በለትኒ ሕማቕ ተሰምዐኒ። ስብእነተይ ዝተተንከፈ ኮይኑ እዩ ተሰሚዕኒ። ብድሕሪ እዚ እውን ናብሳ ቀሪበያ ኣይፈልጥን። ስምዒተይ ብግዲ እየ ክኢለዮ። ምኽንያቱ ንሳ ሕጉስቲ ኣይኮነትን። ናተይ ድሌት ጥራይ ክርኢ ኸኣ ጽቡቕ ኣይኮነን። መቸም ከምዚ ኢልና ዝኸደሉ ሰዓት ኣኺሉ ናብ ካናዳ ተመለስኩ። ስድራይ እውን ንዓይ ኣፋንዮም ብጽባሒት እዮም ዝኸዱ። ኣብ ካናዳ ምስ ኣተኹ እውን ከተዓራርዮ ዘለኒ ነገር ስለ ዝነበረ ከይደወልኩላ እየ ቀንየ። ንሳ እውን ወላ ሓንቲ ምልክት ኣይገበረትለይን። ወላ ደሓን ዲኻ ትብል ቴክስት። ደሓን ኢለ ድማ ካብ ስራሕ ምስ ወጻኹ ይድውለላ። ሰላምታ ካብ ምልውዋጥ ዝሓለፈ ከተዕልለኒ ዝደለየት ኣይትመስልን። ፈጺማ ተቐይራትኒ። እንታይ ክብላ ከም ዘለኒ ጠፊእኒ። ርእሰ ምትእምማነይ እውን ስኢነ። ኣብ ስራሕ ከለኹ ባዕላ ትድውለለይ እሞ ናይ ስራሕ ግዜ ስለ ዝነበረ ግን ከልዕላ ኣይከኣልኩን። ካብ ስራሕ ምስ ወጻኹ ግን ይድውለላ እሞ ንምንታይ ዘየልዐልካለይ ኢላ ብዙሕን ውሑድን በለት። ኣነ ድማ ኣብ ስራሕ ከም ዝነበርኩን ስልኪ ከልዕላ ከም ዘይፍቀደለይን ይነግራ እሞ ኣብ መዓስከር ዘለዋ ክልተ ኣሕዋታ በቶም ኣብቲ ከባቢ ዘለዉ ዘልዐልዎ ጎንጺ ኣብ ሕማቕ ኩነታት ከም ዘለዋ ትነግረኒ። ገንዘብ ከፊለ ከውጸን ከም ዘለኒ ምስ ነገረትኒ ድማ ክልቲኤን ስለ ዝኾና 200,000 ከፊለ ናብ ኣዲስ ኣበባ ከም ዝኣትዋ ገይረየን። ሕጂ ብሓደ እየን ዝነብራ። ኣዲኣን ኣሕዋታን ወርሓዊ ቀለብ ይኹን ካልእ ዘድልየን ኩሉ ባዕለይ እየ ዝሰደለን። ሓደ መዓልቲ ግን መሪርኒ፣ እዋእ በጃኺ እባ ሓግዝኒ፣ ኣነ እኮ ናተይ ገንዘብ ጥራይ ኣይኮንኩን ዝሰደልኪ፣ ተለቂሐን ተመርቂሐን እየ ዝሰደልኪ ዘለኹ። ንምንታይ ዘይትሓልይለይ? ኣነ እኮ ንዓኺ ዝተመርዓኹኺ ቀላቢኺ ክኾን ኣይኮነን፣ ከማኺ ስድራ ኣለኒ፣ ኣነ እውን ንዕኦም እኳ ክሕግዝ ኣይከኣልኩን በልክዋ ብሕርቃን። ንሳ ግን ቅጭጭ ኣይበላን። ነዘን ቁንጣሮ ገንዘብ ልኢኽካስ ክንድዚ ትዛረብ፣ ንመሓዛይ ሰብኣያ እኮ ዝገብረላ እዩ ዝጠፍኦ። ንስድራኣ ከይተረፈ እዩ ገዛ ገዚኡሎም። ንስኻ ግን ነዛ ንቐለብና እኳ ዘረባ ትገብረለይ ኢላ ብዙሕን ውሑድን ትዛረበኒ። ምዝራበይ ትርጉም ከም ዘይብሉ ተረዲኡኒ ድማ ብጣዕሚ ሓዘንኩ። ብኻልእ ግዜ ደዊላ ድማ ጥንስቲ ከም ዝኾነት ትነግረኒ እሞ ብጣዕሚ ተሓጎስኩ። ጥንስቲ ኮይና ከይጽግማ ኢለ ድማ ካብቲ ዝሰርሖ ዝነበርኩ ንላዕሊ ጻዕረይ ወሲኸ እየ ክሰርሕ ዝጀመርኩ። ምስቲ ጥንስቲ ምዃና ድማ ካብቲ ዝሰደላ ዝነበርኩ ገንዘብ ዕጽፊ ወሲኸ እየ ክሰደላ ዝጀመርኩ። ከምዚ ኢልና ድማ ትሓርሰሉ ግዜ በጺሑ ብሰላም ተገላጊላ ኢላ ኣዲኣ ትነግረኒ። ብጣዕሚ ደስ ኢሉኒ። ውሉደይ ብዓይነይ ክርኢ ብጣዕሚ ተመነኹ። ሰደት ከኣ እሞ ኣብ ሰሙን እየ ወዲኤ ትብለኒ። ካበይ የምጽኦ ወላ ሓንቲ ስለ ናተይ ግድስ ኣይብላን። እቲ ናይ በይነይ ህይወት እየ ክናፍቖ ጀሚረ። ፈጺመ በዚ ኣካይድኣ ክኸይድ ዓቕሚ ስኢነ። ነቲ ክርስትና ዝኸውን ገንዘብ ካብ ኣሕዋተይ እየ ተለቂሐ ኣሕሊፈዮ። ምስ ኣዲኣን ኣሕዋታን ኮይነን ገንዘበይ መጻወቲ ገይረንኦ። ኣነ ተለቂሐ ዘምጻእክዎ ገንዘብ ምስ ስድራኣ ኮይነን እናተጋየጣሉ ይውዕላ። ኣብ ህይወተይ ከምዚ ክኸውን ኢለ ሓሲበዮ ኣይፈልጥን። ኣብ መወዳእታ ፕሮሰስ ስለ ዝሰለጠ ናብቲ ዘለኽዎ ትመጽእ። ተቐቢለ ምስ ጓለይ እውን ይራኸብ። ብጣዕሚ ደስ ኢሉኒ። ሓንቲ ናይ ሓጎሰይ ምኽንያት እውን ጓለይ እያ። ጓል ሕጂ ደሓን ክትኮን እናበልኩ ኣብ ልዕሊ ጽዋግኣን ጨቕጨቕኣን ንዕቐት ዘለዎ ዘረባ እያ ጀሚራ። ንስኻ ሰብኣይ ተባሂልካ ዲኻ እያ ትብለኒ። እታ ሰላማዊት ህይወተይ እንታይ ኣእቲኹላ ኢለ ክሳብ ዝግረም እየ ኮይነ። ካብ ስራሕ ደኺመ ገዛይ ዘዕርፈሉ ዝነበረ፣ ሕጂ ግን ዕረፍቲ ስኢነ፣ ገጸይ ረኣየት ሰይጣን ረኣየት ኮነትኒ። ክውስን ጠቕሊሉ ጠፊኡኒ። ከይፈትሓ እውን ኣብ መንጎ ጓለይ ከይትህሰየኒ ፈሪሐ። ምስ ሰብኣይ ኣዲኣ ክትነብር እውን ኣይደልን። ምሳይ ከይትነብር ድማ ህይወተይ ከምቲ ዝረኣኹሞ ኮይኑኒ እሞ እንታይ ክገብር ኣማኽሩኒ። ሓውኹም ካብ ካናዳ። ሰላም፣ ከመይ ትጸንሑ ክቡራት ተኸታተልቲ ናይቲ ቻነል? ነዛ ሓዳሽ ዩቱብ ቻነለይ ብናይ ቀረባ ሓወይ ታሪኽ ጀሚረያ ኣለኹ እሞ ሓወይ ምኽርኹም ክትህቡለይ፣ ነዛ ቻነል ድማ ሰብስክራይብ ክትገብሩለይ ብትሕትና ይሓትት።